ሰዓት 9 ኣኺሉ ዜናዊ ፈነወና ንፍልም ኣሉና። ዝኸበርኩም ተዓዘብትና ከመይ ትምስዩ? ሎሚ ሰንበት 6 ጥቅምቲ ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ዝጸንሕ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ኣብ ከተማ ከረን ኣብ ዕቃበ ጥንታውያን ህንጻታት ዘተኮረ ዓውደ ዘተ ተኻይዱ። ኣባላት ውዳበታት ሃማደ ኣብ ሚኒስትሪታትን ቦርድ ሃማደ ዞባ ማእከልን ገስጋስ ትግባረ ስርሐን ገምጊመን። ኣብ ደቀምሓረ ብሞያ ጥልፍን ማእለማን ዝሰልጠና ኣለይቲ ስድራ ደቂ ኣንስትዮ ተመሪቐን። ኣብ ዜናታት ወጻኢ፣ ኣብ ደቡብ ሱዳን ብርቱዕ ዝናብ ዘስዓቦ ዕልቕልቕ ልዕሊ 900,000 ሰባት ብኣሉታ ተጸልዮም። ሶርያን ኢራንን ዝምድነን ንምድንፋዕ ንሊባኖስ ንምሕጋዝን ኣብ ዘኽእል መዳያት ተዘራሪበን። ሰራዊት ፓኪስታን ኣንጻር ሽበራውያን ዘቕንዐ ሰፊሕ ስርሒት ኣካይዱ። ዝርዝር ዜና። ኣብ ከተማ ከረን ኣብ ዕቃበ ካብ 1875 ክሳብ 1940 ዝተሃንጹ ኣስታት 700 ታሪኻውያን ህንጻታት ኣለሊኻ ንምዕቃብ ዘተኮረ ዓውደ ዘተ ተኻይዱ። ወኪል ኤሪና ሃብተ ገርግሽ ተስፋማርያም ዘዳሎ ትሕዝቶ፣ እልልታ ሃብተማርያም መልክዕ ጸብጻብ ከተቕርቦ እያ። ኣብ ከተማ ከረን ዝርከቡ ጥንታውያን ህንጻታት መበቆላውነቶም ከየጥፍኡ ንወለዶታት ክሰጋገሩ ምእንቲ ግቡእ ክንክንን ዕቃበን ክግበረሎም ብ2ን 3 ጥቅምቲ ኣብ ዝተኻየደ ዓውደ ዘተ መዘኻኸሪ ቀሪቡ። ኣብቲ ብምውህሃድ ኮሚሽን ባህልን ስፖርትን ጨንፈር ምርምር ስነ ጥንታዊ ውርሻን ክፍሊ ባህልን ስፖርትን ዞባ ዓንሰባን ዝተወደበ ዓውደ ዘተ፣ ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ኣብ ዘስምዖ ቃል፣ ብእርጋንን ሓላፍነት ዝጎደሎ ኣተሓሕዛን መልክዖም ተደዊኑ ኣብ ኣሰካፊ ኩነታት ዝርከቡ ህንጻታት ኣተሓሕዝኦምን ዕቃበኦምን ናይ ኩሉ ሓላፍነት ከም ዝኾነ ኣገንዚቡ። ዋና ዳይሬክተር ክፍሊ ባህልን ስፖርትን ኣቶ ስራጅ ሓጂ ብጊድኡ፣ ብዛዕባ እዞም ህንጻታት ስነ ፍልጠታዊ ዳህሳሳዊ መጽናዕቲ ንምክያድ ምስ ጨንፈር ምርምር ስነ ጥንታዊ ውርሻ ተወሃሂዶም ክሰርሑ ምጽንሖም፣ እቲ ዓውደ ዘተ ድማ መቐጸልትኡ ምዃኑ ኣብሪሆም። ኣብ ከተማ ከረን ካብ 1875 ክሳብ 1940 ንዝተሃንጹ ኣስታት 700 ታሪኻውያን ህንጻታት ኣለሊኻ ንምዕቃብ፣ 2019 ክፍሊ ባህልን ስፖርትን ምስ ፕሮጀክት ውርሻ ኣስመራ፣ ክፍሊ ህንጻዊ ልምዓት ዞባ ዓንሰባ ከተማ ከረንን ብምትሕብባር ዳህሳሳዊ መጽናዕቲ ብምክያድ፣ ንምክልኻሎምን ቀጻልነቶም ዘውሕስ ጽገና ክግበረሎምን መደብ ከም እተሓንጸጸ ኣብቲ ኣጋጣሚ ተገሊጹ። ኣብቲ ዓውደ ዘተ፣ ምስቲ ዛዕባ ምትእስሳር ዘለዎም ሸሞንተ መጽናዕታዊ ወረቓቕቲ ብጨንፈር ምርምር ስነ ጥንታዊ ውርሻ፣ ኮሚሽን ባህልን ስፖርትን ክፍሊ ህንጻዊ ልምዓት ዞባን ክቐርብ ከሎ፣ ተሳተፍቲ ንኩነታት እቶም ህንጻታት ብኣካል ንምዕዛብ ዑደት ኣካይዶምን ሓጋዚ ሓሳባትን ኣቕሪቦምን። ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ኣብ ዝሃቦ መዛዘሚ ቃል፣ ሃይማኖታዊ፣ ቁጠባዊ፣ ታሪኻውን ባህላውን ክብርታትን ዝውንኑ ልዑል ኣገዳስነት ዘለዎም ታሪኻውያን ህንጻታት ከተማ ከረን ጸጋ ሃገር ስለ ዝኾኑ፣ ሕብረተሰብ ብሓፈሻ፣ ወነንትን ተገልገልትን ድማ ብፍላይ ኣብ ምክንኻኖምን ምዕቃቦምን ብዕቱብ ክሰርሑ ኣዘኻኺሩ። ናብ ካልእ ዜና ክንሰግር። ኣባላት ውዳበታት ሃማደ ኣብ ሚኒስትሪታትን ቦርድ ሃማደ ዞባ ማእከልን ብ4 ጥቅምቲ ኣብ ኣስመራ ገስጋስ ትግባረ መደባት ስርሐን ገምጊመን። ሓላፊት ውድባዊ ጉዳያት ሃማደ ዞባ ማእከል ወይዘሮ ሰሎሜ ገብረ ኣቶ ቃል፣ ብመልክዕ ጸብጻብ ኢሂን ሚሂን ምብህሃል ናብቲ ሓድሽ ናይ ስራሕ ምዕራፍ ዘሰጉም ኣገዳሲ መድረኽ ከም ዝኾነ ብምሕባር፣ ንምዕዋቱ ብውህደት ክሰርሓ ኣዘኻኺራ። ተሳተፍቲ ኣብ ዝቐረበ ጸብጻባትን ዝነበረ ብድሆታትን ድሕሪ ዘካየዶ ዘተ፣ ሓጋዚ ሓሳባት ብምቕራብ፣ ዘይተተግበረ መደባት ንምስልሳል ጻዕርታተን ከም ዘሐይላ ኣረጋጊጸን። ጨንፈር ትምህርቲ ዞባ ማእከል ብምኽንያት 5 ጥቅምቲ ኣህጉራዊ መዓልቲ መምሃራን ኣብ ንኡስ ዞባ ጋላ ነፍሒ ኣብ ዘካየዶ ጽምብል ን18 ኣብነታውያንን ገዳይምን መምሃራን ሸሊሞም። ኣብቲ ሓላፊ ውድባዊ ጉዳያት ህግደፍ ኣቶ ዩሱፍ ሳይቕን ዋና ኣካየዲ ስራሕ ምምሕዳር ዞባ ማእከል ኣቶ ዘሪኡ ተወልደብርሃንን ዝተረኽብሉ ኣጋጣሚ ሓላፊ ጨንፈር ትምህርቲ መምህር በላይ ሃብተጋብር ኣብ ዘስምዖ ቃል፣ እታ ዕለት መምሃራን ብዝተሰከምዎ ሞያዊ ሓላፍነት ትምህርቲ ብዓይነት ንምምሕያሽ፣ ከምኡ እውን ኩሉ መዳያዊ ብቕዓት ዝወነኑን ክብርታት ሕብረተሰቦም ዝወረሱ መንእስያት ንምፍራይ መብጽዖም ዘሐድሱላ ከም ዝኾነት ገሊጾም። ሓላፊ ትምህርቲ ኣብ ዞባ ጋላ ነፍሒ መምህር ዳንኤል ሰሎሞን ብወገኑ፣ መምሃራን ሞይኦም ብምኽባር ውጽኢት ትምህርቲ ክብ ንምባል ኣበርቲዖም ክሰርሑ ተማሕጺኑ። ሓላፊ ጨንፈር ማሕበር መምሃራን ዞባ ማእከል መምህር ዳንኤል መንግስታብ ድማ፣ ማሕበር ጎኒ ጎኒ እቲ ንዕቤትን ምዕባለን ትምህርቲ ዝገብሮ ኣበርክቶ፣ ሞያዊ ስነ ምግባር መምሃራን ንምርግጋጽን ንምድንፋዕን ከም ዝሰርሕ ኣፍሊጡ። ኣብ መወዳእታ ኣብነታውያን ተባሂሎም ንዝተረቑሑ፣ ከምኡ እውን ካብ 40 ክሳብ 57 ዓመታት ኣብ ሞያ መምህርና ንዘገልገሉ ገዳይም መምሃራን ሽልማት ተዓዲሉ። ኣብ ከተማ ደቀምሓረ ብምትሕብባር ማሕበር ብድሆን ማሕበር ስዊስ ንምሕጋዝ ኤርትራ ማለት ሱከ ን9 ኣዋርሕ ብሞያ ጥልፍን ማእለማን ዝሰልጠና 11 ኣለይቲ ስድራ ደቂ ኣንስትዮ ተመሪቐን። እቲ ካብ ባሕቲ ለካቲት ክሳብ 2 ጥቅምቲ 2024 ዝቐጸለ መደብ ናይ ሓደ ወርሒ ሞያ ጥልፊ፣ ናይ ሸሞንተ ኣዋርሕ ድማ ሞያ ማእለማ ዘጠቓለለ እዩ ነይሩ። ኣብቲ ስነ ስርዓት ቃል ዘስምዐ ሓላፊ ማሕበር ብድሆ ኤርትራ ኣቶ ዳንኤል ኣስፋሃ፣ ዕላማ እቲ ስልጠና እተን ደቂ ኣንስትዮ ሞያ ቀሲመን ምንጪ ቁጠባዊ ኣታዊ ንኸውሕሳ ምዃኑ ብምጥቃስ፣ ንማሕበር ሱከ ስለቲ ዝገበሮ ኣበርክቶ ኣመስጊኖም። ወኪል ማሕበር ሱከ ሚስተር ዚመር ማርቲን ብወገኑ፣ እተን ደቂ ኣንስትዮ ሞያ ቀሲመን ክርእየን ባህታ ከም ዝፈጠረሉ ብምሕባር፣ ሰናይ ናይ ስራሕ ግዜ ተመንዩለን። ኣመሓዳሪ ንኡስ ዞባ ደቀምሓረ ኣቶ የማነ ኣበራ ድማ ዮሃኑ ንሰልጠንቲ ብምግላጽ፣ ምምሕዳር ንኡስ ዞባ ከም ዝተሓባበረን ኣረጋጊጾም። ኣብ መወዳእታ ኣብ ሰልጠንቲ ዝፈረየ ስርሓት ማእለማን ጥልፍን ንምርኢት ክቐርብ እንከሎ፣ ንኣባላት ማሕበር ሱከ ህያብ፣ ንሰልጠንቲ ድማ ምሉእ መሳርሒ ምስ ን3 ወርሒ ዘካየደን ፈትሊ ተዋሂቦም። ኣብ ከተማ ኣስመራ ዝርከባ ኣብያተ ትምህርቲ ሰማእታትን ደንበ ሰንበልን ኣብ ሃገራዊ መርመራ 12 ክፍሊ ብሉጽ ነጥቢ ንዘመዝገቡ ተምሃሮን ብ5 ጥቅምቲ ሸሊመን። ቤት ትምህርቲ ካልኣይ ደረጃ ሰማእታት ካብ 3 ክሳብ ሙሉእ 4 ነጥቢ ዘመዝገቡ ኣባላት 36 ዙርያ ሃገራዊ ኣገልግሎት ተምሃሮኣ ኣብ ዝሸለመትሉ ኣጋጣሚ፣ ካብቶም ዝተፈተኑ 519 ተምሃሮ እቶም 60.7 ሚእታዊት ናይ ዲግርን ዲፕሎማን ነጥቢ ከም ዘምጽኡ ርእሰ መምህር እታ ቤት ትምህርቲ መምህር ብርሃነ ወልዱ ገሊጾም። ኣብቲ ዕለት ንሽልማት ካብ ዝበቕዑ 20 ምሉእ 4 ነጥቢ ዘምጽኡ ዝርከብዎም 115 ተምሃሮ፣ እተን 65 ማለት 56.3 ሚእታዊት ደቂ ኣንስትዮ ምዃነን እውን ወሲኹ ሓቢሮም። ኣመሓዳሪ ንኡስ ዞባ ገጀረት ኣቶ ሃይለ መለስን ሓላፊ ቤት ጽሕፈት ትምህርቲ ደቡባዊ ምብራቕ መምህር ኣብርሃለይ ኣረፋይነን ብወገኖም፣ ተምሃሮ ብዘመዝገብዎ ዓወት ከይተዛነዩ ኣብ ዝቕጽል ናይ ኮሌጅ ህይወት ዕዉታት ኮይኖም ክወጹ ብሓያል ድርኺት ክጽዕሩ ጸዊዖም። ብተመሳሳሊ ኣብቲ ዕለት ቤት ትምህርቲ ማእከላይን ካልኣይን ደረጃ ደንበ ሰንበል ኣብ ሃገራዊ መርመራ 12 ክፍሊ ካብ 3 ክሳብ 4 ምሉእ ነጥቢ ዘመዝገቡ 101 ተምሃሮኣ ኣባላት 36 ዙርያ ሃገራዊ ኣገልግሎት ሸሊማ። ርእሰ መምህር እታ ቤት ትምህርቲ መምህር ወረደ ብርሃን ዓይነታ ኣብ ዘቕረቦ ጸብጻብ፣ ካብቶም ዝተፈተኑ 228 ተምሃሮ 138 ናይ ዲግሪ፣ 44 ድማ ናይ ዲፕሎማ ነጥቢ ከም ዘመዝገቡ ኣብሪሁ። ካብ ቤት ጽሕፈት ትምህርቲ ደቡባዊ ምብራቕ መምህር ሓጎስ ኪዳነ ብወገኑ፣ ንብሉጻት ተምሃሮ ምሽላምን ኣፍልጦ ምሃብን ሞራላዊ ግዴታ ቤት ትምህርቲ ምዃኑ ብምብራህ፣ ተሸለምቲ ናብ ዝበረኸ ደረጃ ንምብጻሕ ጻዕርታቶም ከሐይሉ ኣዘኻኺሩ። ዝኸበርኩም ተዓዘብቲ፣ ዝስዕብ ዜናታት ወጻኢ ክኸውን፣ ምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤሪ ቲቪ እናቐጸለ እዩ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜናታት ሃገራት ወጻኢ። ኣብ ሪፓብሊክ ደቡብ ሱዳን ነዋርሕ ዝወቕዕ ብርቱዕ ዝናብ ዘስዓቦ ሓደጋታት ዕልቕልቕ ብውሕዱ 900,000 ሰባት ብኣሉታ ከም ተጸልዉ ጸብጻባት ሓቢሮም። በቲ ዕልቕልቕ ኣብ ትሕተ ቅርጺ ብሓፈሻ፣ ኣብ ኣባይቲ ድማ ብፍላይ ከቢድ ዕንወት ስለ ዝወረደ ኣስታት ርብዒ ሚልዮን ከም ተመዛበሉ ተፈሊጦም። መንግስቲ ደቡብ ሱዳን ብሰንኪ እቲ ሓደጋ ኣብ ልዕሊ 40 ኣውራጃታት ህጹጽ ናይ እዋን ሓደጋ ድንጋገ ኣዊጁ ኣሎ። በቲ ተፈጥሮኣዊ ሓደጋ ናይ ቢልዮናት ዶላር ቁጠባዊ ክሳራ ብምውራዱ፣ ብሰንኪ ጸጥታዊ ዘይምርግጋእ ተኸሲቱ ዝጸንሐ ቅልውላው መሊሱ ከም ዝገደደ ናይ ቀረባ ተዓዘብቲ ገሊጾም። ማሕበረ ቁጠባዊ ኩነታት ሪፓብሊክ ደቡብ ሱዳን በቲ ካብ 2011 ተኸሲቱ ዘሎ ጸጥታዊ ቅልውላው ናብ ዝተሓተ ደረጅኡ ወሪዱ ከም ዘሎ ይፍለጥ። ሶርያን ኢራንን ዝምድነን ንምድንፋዕን ንሊባኖስ ንምሕጋዝን ኣብ ዘኽእል መዳያት ተዘራሪበን። ብሚኒስተር ጉዳያት ወጻኢ ዓባስ ዒራቕጂ ዝተመርሐ ልኡኽ ኢራንን ፕረዚደንት ሶርያ ባሻር ኣልኣሳድን ብ5 ጥቅምቲ ኣብ ከተማ ደማስቆ ኣብ ዘካየድዎ ዝርርብ ሃገራቶም ንሊባኖስ ኣድላይ ደገፍ ከም ዝገብሩ ሓቢሮም። ይኹን እምበር ክልቲአን ሃገራት ንሊባኖስ ብዛዕባ ክገብርኦ ዝኽእላ ሓገዝ ዝሃቦ ዝርዝር ሓበሬታ ኣይሃባን። እስራኤል ኣብ ልዕሊ ሊባኖስ ተካይዶ ዘላ ወተሃደራዊ ስርሒት ንቕልውላው ዞባ ማእከላይ ምብራቕ መሊሱ ኣኽሪርዎ ከም ዘሎ ይፍለጥ። ኢራንን ሶርያን ኩሉ መዳያዊ ዝምድነን ብምድንፋዕ ዞባዊ ጸጥታ ንምውሓስ ከም ዝሰርሓ እውን ኣብቲ ርክብ ሓቢረን እየን። ፕሬዚደንት ባሻር ኣልኣሳድ ኣብ ዝሃቦ መግለጺ ስትራቴጂካዊ ዝምድና ክልቲአን ሃገራት ተጻብኦታት እስራኤል ኣብ ምግታእ ተርኡ ልዑል ምዃኑ ኣረዲኡ። ኢራንን ሶርያን ወተሃደራዊ፣ ጸጥታውን ቁጠባውን ዝምድነን ምድንፋዕ ኣብ ዝሓለፈ ወርሒ ግንቦት ከም ተሰማምዓ ጸብጻባት ይሕብሩ። ሰራዊት ፓኪስታን ብ5 ጥቅምቲ ኣንጻር ሽበራውያን ዘቕንዐ ሰፊሕ ስርሒት ኣካይዱ። በቲ ኣብ ሰሜናዊ ምዕራብ ፓኪስታን ዝተኻየደ ስርሒት ብውሕዱ ሸሞንተ ሽበራውያን ከም ተቐትሉን ሓያሎ ከም ዝቖሰሉን ኣዘዝቲ ሰራዊት እታ ሃገር ሓቢሮም። ኣብቲ ስርሒት ሽዱሽተ ኣባላት ሰራዊቱ ከም ዝሞቱ ዝገለጸ ሰራዊት ፓኪስታን ኣብ ልዕሊ እቶም ዕጡቓት ከቢድ ንዋታዊ ክሳራ ከም ዘውረደ ኣፍሊጡ ኣሎ። እቲ ስርሒት መልሰ ግብሪ ናይቲ ኣብ ወርሒ መጋቢት ናይዚ ዓመት ኣብ ልዕሊ መዓስከር ሰራዊት መንግስቲ ዝተኻየደ ሽበራዊ መጥቃዕቲ ምዃኑ ዝገለጹ እቶም ኣዘዝቲ ገና ክቕጽል ምዃኑ ኣረዲኦም። ዕጡቓት ጉጅለታት ብጸጋታት ነዳድን ባህርያዊ ጋዝን ሃብታም ምዃኑ ንዝጥቀስ ኣውራጃ ባሎቺስታን ንምቁጽጻር ንሓያሎ ዓመታት ኣንጻር መንግስቲ ፓኪስታን ዝቐንዐ ስርሒታት ከካይዱ ምጽንሖም ጸብጻባት ይጠቕሱ። ን20 ዓመታት ኣብ ኣፍጋኒስታን ዝተኻየደ ወራር ኣሜሪካ ሽበራውያን ክጫጭሑ ምቹእ ባይታ ከም ዝፈጠረ ናይ ቀረባ ተዓዘብቲ ይሕብሩ። ኣባል ኪዳን ሰሜን ኣትላንቲክ ኔቶ ዝኾነት ፖላንድ ንዝመጽእ ዓመት ዘገልግል ክብረ ወሰን ዝሓዘ ወተሃደራዊ ባጀት ሰሊዓ። ፖላንድ ነቲ ጽላት ልዕሊ 47 ቢልዮን ዶላር ከም ዝሰልዐት፣ እዚ ድማ ኣቐዲማ ካብ ዝሰልዓቶ መጠን ገንዘብ እቲ ዝዓበየ ምዃኑ ጸብጻባት ይሕብሩ። እቲ ገንዘብ ብ4.7 ሚእታዊት ካብ ጃምላ ሃገራዊ እቶት ሃገሩ ከም ዝሽፍን ሚኒስትሪ ፋይናንስ እታ ሃገር ኣነጺሩ። ዝዓበየ ክፋል እቲ ባጀት ኣብ ሸመተ ዝተራቐቐ ኣጽዋርን ነፈርቲ ኲናትን ከም ዝውዕል ሰብ መዚ ምክልኻል ፖላንድ ሓቢሮም ኣለዉ። ባጀት ምክልኻል ፖላንድ ኣብ 2023 ልዕሊ 34 ቢልዮን ዶላር፣ ኣብዚ ዓመት እዚ ድማ ኣስታት 40 ቢልዮን ዶላር ምንባሩ ጸብጻባት ይሕብሩ። ጸጥታዊ ዘይምርግጋእ ምብራቕ ኤውሮጳ፣ ሃገራት ናይቲ ዞባ ዓቕሚ ምክልኻለን ከደንፍዓ ይደፋፍአን ከም ዘሎ እዮም ወተሃደራውያን ክኢላታት ዝጠቕሱ። ዜናታት ንምዝዛም ቀንዲ ነጥብታቱ ክደግመልኩም። ኣብ ከተማ ከረን ኣብ ዕቃበ ጥንታውያን ህንጻታት ዘተኮረ ዓውዲ ዘተ ተኻይዱ። ኣባላት ውዳበታት ሃማደኤ ኣብ ሚኒስትሪታትን ቦርድ ሃማደኤ ዞባ ማእከልን ገስጋስ ትግባረ ስርሐን ገምጊመን። ኣብ ደቀምሓረ ብሞያ ጥልፍን ማእለማን ዝሰልጠና ኣለይቲ ስድራ ደቂ ኣንስትዮ ተመሪቐን። ኣብ ዜናታት ወጻኢ፣ ኣብ ደቡብ ሱዳን ብርቱዕ ዝናብ ብዘስዓቦ ዕልቕልቕ ልዕሊ 900,000 ሰባት ብኣሉታ ተጸልዮም። ሶርያን ኢራንን ዝምድነን ንምድንፋዕን ንሊባኖስ ንምሕጋዝን ኣብ ዝኽእል መዳያት ተዘራሪበን። ሰራዊት ፓኪስታን ኣንጻር ሽበራውያን ዘቕንዐ ሰፊሕ ስርሒት ኣካይዱ። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናድኦ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ውድድር ታሪኻዊ ፍልጠት ቡያ ስዒባ ክትቀርብ እያ። ብወገነይ ግን ሰላም።